ጉዳይ የቀይ ባህር ጉዳይ እንዴት የኛ ሆነ እንዴት ከኛ ሄደ ምርምር ይፈልጋል። እንዴት ማግኘት እንችላለን እንዳናገኝ ምን ያክል ሰው ይፈልጋል። እንዴት አድርገን ነው የምናሳካው ብዙ ስቃይ ይፈልጋል። አትሊስት ግን ኢትዮጵያውያን ያስፈልገናል ላይ መግባባት አለባቸው። በዚያ ምክንያት እኮ ነው መከራ የምናየው። ማዳበሪያ እኛና ኬንያ ገዝተን ኬንያ ናይሮቢ ያደርሰው ሽጥበት ዋጋና እኛ ኢትዮጵያ የምናመጣበት ዋጋ አንድ ሊሆን አይችልም። ነዳጅ እኛና አንዱ ጎረቤት ሀገር ገዝቶ ሊሆን አይችልም። ፕራክቲካሊ እያየ ነው መከራው፣ ችግሩን እያየ ነው። ይሄ ጉዳይ እኮ ያስፈልጋል ብሎ ለማሰብ እንዴት ኢትዮጵያውያን ያውም ሚዲያ ላይ የምናወራ ሰዎች እንቸገራለን ስናሳካው። كم تريو ዘለኹም ባሽታይ ብዛዕባ ጉዳይ ናይ ቀይ ባህሪ ፈፂሙ ክገጥፎ ከም ዘይደልን ኣብቲ ጉዳይ ናይ ቀይ ባህሪ ነቂሱ ደሪቁ ኣብ ክቅፅል ከም ዝደሊ ዘሎ ዘርኢ ምልክት ኢና ንርኢ ዘለና። እዚ ድማ መርኣያ ናይቲ ዝበሃል ዘሎ ዘረባ ብተደጋጋሚ ንሪኦ ዘለና ኢና። ኣሜሪካ ምስ ኤርትራ ርክብ ክትገብርን ምስ ኤርትራ ዘለዋ ዝምድና ከተሕይል ከም ትደልን ኣብ ልዕሊ ኤርትራ ዘሎ እገዳ ከተልዕል ከም ትደልን ኣብዚ ዝረበሉ ዘሎ ብልፅግና ድማ ጉዳይ ናይ ባሕርን ኣጀንዳ ናይ ባሕርን ኢልካ ትግዕሮን ትዕንድሮን ዘለኻ ኣደብ ክገብረሉ ኣብ ዝንገረሉ ዘሎ ስቲል ጉዳይ ናይ ቀይ ባህሪ ብሓይሊ ክንወስዶ ኢና ብኸመይ ከሲርናዮ ብኸመይ ከነምልሶ ንኽእል ኢና እንታይ ዓይነት ፃዕሪ የድልየና ንዝብል ዘይምዝርራብናሲ ወይ እውን ምዝርራብናሲ እንታይ ዘገርም ኣሎ ወይ እውን ስለምንታይ ሕማቅ ክኸውን ክኢሉ ዝብል ስነ መጎት እዩ ዝጥቀም ዘሎ። ኣጋይን ሓደ ነገር እዩ ዝንፅረልና ዘሎ ኣጀንዳ ናይ ባሕሪ ብቐሊሉ ክገጥፋ ከም ዘይደሊ ምናልባት ሕጂ እንታይ ክገብር እዩ ትዊስት ክገብራ እዩ ዝፍትን ዘሎ ድኽኦ ኮነ ትደገለዶ ጅቡቲ እኮ ትጥቀም ኣለካ እታ ሰብኣይ ቁሩብ ትርእሱ ይሰርሕ እዩ ናይ ኣፍደገ ባሕሪ ፀገም እኮ ይብልካ you can use Kenya ላትካ ሓንቲ ዘይርዳእካ ናይዚ ሰብ እዚ ግን ፈፂሙ ክርድኦ እውን ዘይክእል ንብሎ ዘለና ብዝኻ ናይቲ ዓቕሚ ናይ ኣተሓሳስቡ ክኸውን ዝኽእል እዩ። እዚ ዘሎ ክውንነት ክቕበሎ ኣይከኣለን ኣሎ ሰብ እዚ ማለት እንታይ ማለት እዩ? እስኻ ኬንያ ኣይኮንካ ንስኻ ኤርትራ ኣይኮንካ እዚ ማለት እንታይ ማለት እዩ? ብናፃ ክትእቱ ይኮንካን ካልኣይ ድማ ዘይርድኦ ኣዲስ ኣበባ ዋላ እውን ዓሰብ እንድሕር ኤርፖርት ኮይኑ ካብ ዓሰብ ዋላ ጅቡቲ ወደብ ናፃ እንድሕር ሂባትካ ካብ ጅቡቲ ናብኡ ክትእቱ ገንዘብ ክትከፍለሉ ኢኻ ብናፃ ኣይኮነን ዝመፅእ። ስለዚ እቲ ሎጂስቲክስ ሕቶ ኣለዎ ኣብ ደገ ባሕሪ ወይ እውን ኣብቲ ናይ ግምሩክ ዝኸፍሎ ዘለካ ገንዘብ ኢዛታት ዳት ማች ክሳራ ዘስዕበልካ ዘሎ ትሕቲ ቅርፂ ባዕልካ ዘይሃነፅካዮ ክነስኻ። ምክንያቱ ሓደ ሰብ እንታይ ይብል ስለምንታይ ኣውቶቡስ ትጥቀም ወይ ትሬን ትጥቀም መኪና ከለካ ስለደዋፃእካ ሓደ ግዜ ስለደዋፃና መኪና ስለ ዘለና ኣነ ካብዚ ንጥልያን ፅርግያ ኣሎ ካብዚ ንጥልያን መኪና ከይዳ ይክልኒ ኣይዋፃእንን ክሳራ ኣለዎ ድኻም ኣለዎ ክሳራ ኣለዎ ደን ወይ ትሬን ወስድ ወይ ነፋሪት ወስድ ምክንያቱ ብኡ ስለደዋፃኒ ወይ ናይ ክራይ መኪና ንወስደሉ ኣሎ ምክንያቱ እቲ ኪሎሜትራት ተጥፎር ኢኻ ብግምት እዚ ሰብ እዚ ዝዛረቦ ዘሎ ስነ መጎት ክንምንታይ ካብ ኩንነት ዝተፋትሐ ምዃኑ እዩ። ግን ነዚ ንክገብር ግን ዝጠቕምዎ ሰባት ኣሎ። ንኣብነት ብፍላይ ለንቀነ ናይ ኤርትራ እገዳ ክለዓል እዩ ምስ ተባሃለ ዝግበር ዘሎ ጫውጫውታ ከስማዓኩም እየ። መጀመርያ ኣብ ልዕሊ ኤርትራ እገዳ ንኸይለዓል ዝግበር ዘሎ ዘረባ መስምዑ እዚ or you wrote to the news report, I think first on the Wall Street Journal, regarding the possibilities of the lifting of sanction by the US against Eritrea. You called it a head scratcher. I think that describes you being the student of the region because, anybody who knows or doesn't know the intricate aspects of the region would find it a head scratching. But I love to hear from you. What makes you say it was a head scratching? If I can just from the get-go start from this question, Cameron. እንታይ ኢላ ተሓቶላ ዝሕቶ ዘሎ ካሜሮን ሃድሰን ዝበሃል ኣብ ናይ ኣሜሪካ ስለያ ዝሰርሕ ዝነበረ ኣብቲ ስቴት ዲፓርትመንት ናይ ሚኒስትሪ ጉዳያት ወፃኢ ናይ ኣሜሪካ ድማ ዝሰርሕ ዝነበረ ኣብ ጉዳይ ናይ ቀርኒ ኣፍሪካ ድማ ጠልቀምቀም ዝብል ሰብ እዩ። ጠልቀምቀም ብዙሕ ግዜ እቲ ውፅእ ዝብልን ኣብ ጉዳይ ናይ ሱዳን ሞር ዝያዳ ዝግደስ ዝመስል ኣብ ጉዳይ ናይ ሱዳን ምስ ሰራዊት ሱዳንን ምስ መንግስቲ ሱዳንን እዩ ዝሰርሕ ኣባ ይድግፈ ኣብ ጉዳይ ናይ ብልፅግና ግን ዝለዓለ ዝኸፍል ይትሰርሕ ዶነ ምስ ብልፅግና ወሽለኽለኽ ክብል ይርዮ ኣለኹ። ሕጂ ድማ ሓቀኛ ምስልናቱ ድማ ደጊሙ ደጋጊሙ የነፅረና ኣሎ። ኣሜሪካ ኣብ ልዕሊ ኤርትራ ዝነበረ እገዳ ከተልዕል እያ ዝብል ዘረባ ምስ ሰምዐ ርእሱ ክሓቅቕ ጀሚሩ ርእስኻ ዝሕቅቕ ዘረባ ኢሉ ሕጂ እንታይ ትብለላ ተሓቶ ዘላ ናይ ብሓቂ ነቲ ዞባ ተምሃራይ ናይዚ ቀርኒ ኣፍሪቃ ምዃንካ ይርዳእካ ምክንያቱ ኣብ ልዕሊ ኤርትራ ዘሎ እገዳ ምልዓልቲ ናይ ብሓቂ ርእስኻ ዝሕቅኽ እዩ ናይ ብሓቂ ዘሕምም እዩ። ሃው ኢዝ ዛት ኢቨን ቀዳማይ ነገር ኤርትራ እንታይ ስለ ዝገበረት እያ ተኣጊዳ ክትብል ኣለካ። ኤርትራ
ኣብ ኩናት ናይ ትግራይ ስለ ተሳተፈት ተኣጊዳ ኤግዛክትሊ እንታይ ስለ ዝገበረት ወይ እንታይ ዓይነት ኤቪደንስ ስለ ዘቐረብካ ኢኻ ንኤርትራ ክትግዳ መሪፅካ በቲ ኣብ ትግራይ ዘጋጠመ ኩነታት ኤርትራ ዝያዳ ትሕተት ነይራተ ወይ ኤርትራ ዝገበረቶ ገበን ተሕሪልካ ስለምንታይ ዝተዓፃፀፈ ገበናት ንዝፈፀመ ብልፅግና ክትከሶን ክትሃርሞ ዘይትፍትን ንሱ ምስ ብልፅግና ይሰርሕ ኣሎ this is the irony እቲ ዝሕዝነካ ክፋል እዚ በዚ ሰብ እዚ ኣብ ኩናት ናይ ትግራይ ዝተፈፀመ ኣብ ቀርኒ ኣፍሪቃ ዝተፈፀመ እናበለና ኤርትራ ብዙሕ እዩ ዝውንጅላ ኤርትራ ሶማል ርግእቲ ሃገር ክትከውን ሓያል ሃገር ክትከውን እያ ትድግፍ በፖሊሲ ደረጃ ወላ ብተግባር ደረጃ ኤርትራ ሱዳን ሓያል ሃገር ክትከውን እያ ትደሊ ኤርትራ ኢትዮጵያ ንኸይትፈርስ እያ ዋጋ ከፊላ መንግስቲ ኤርትራ ሲ ኣብ ኣዲስ ኣበባ ንዘሎ መንግስቲ ይሓግዝ so how is that even ኤርትራ ከም ሰይጣናዊ ንኽትቀፅራ ዝገብረካ ዘሎ I know እቲ establishment ናይ ኣሜሪካ ከምኡ ይምሂርካ ከምኡ እንድሕር ኢልካ ጌራ ነይሩ ቀደም ንኤርትራ እንተ ሰይጢንካ ጥራይኻ ጌራ ትረክብ so ኣብ ልዕሊ ህዝቢ ኤርትራ ዝለዓል ዘሎ ገዳ ርእሶም ዝሕክኾም ቁማል ስለ ዘለዎም ኣብ ርእሶም እዩ እምበር ኣብ ልዕሊ ኤርትራ ዘሎ ገዳ ክለዓል ምዃኑ by the way እገዳ ናይ ኤርትራ let me tell you something ኣብዚ ትማሊ ዝገበርናዮ ቻት እስከ ክስማዓኩም ኣብ መወዳእታ እቲ ዝድለ ዓወት ስለ ዝተረኽበ ሰለብሬት ክግበረሉ ዘለዎ ነገራት እዩ ማለት እዩ ሆፕፉሊ እዚ ኢንዲፐንደንስ ዴይ ብዓቢ ሰለብሬት ክግበረሉ ግዜ በፂሕና ኣለና ማለት እዩ ስለዚ እንኳ ሓጎሰና ንወላና This is shock ደርሰያ plus at the same time ka sanction መላዓል ዓብዪ ነገር እዩ ዘሐጉስ confirmed ኮይኑ ድዩ ከም ስታለ Yes. Okay. እርግጠኛ ኢኺ ሻሮን Yeah, بتعمل. I'm very يعني. Yeah. ما القال لي انت تادي وريدكن انت بتيجي تسال ورقه زراعه مش رايك في الديبارتمنت بس ما تقولوا يحقوا سيلنا نمبر وسودا على اللي بهلي وتجمرون دي ترون ملتي تعي غيرك على البلد اقدر فيه انا ليش انا في على الكوفي مش جمرنا Sharon next door White House يظل مثلا first hand أنا دي report بزوج عندي دريار اللي قلنا فميز like guidance سديدنا لنا نبقى اليوم يبل and وهذا سبعة يوم ريوم مو قال ما ليبل so it is not capture report تراي تبقى سكاسي أبحد conclusive زخونة وسانك بتسعي تخلني خد sanctions lifted كويني ويتنسيو تعليل الكا but نزي confirm خبر زخد من كسير try and I haven't really سبعة ركب يجن someone عوز أكل confirm خبر اللي زخلا يرحب كنيرة but I'm pretty sure Sharon has yeah I did I got it come عدس لزرافة كويدا I'm sharing this with you guys I mean this is the greatest news I wasn't expecting this but مالتي أبتي discussion اللي حج رأينا حدا زي كاميرون هاتسونز بالبودكاست سمسني and they were like I mean sanctions كبيرة خيتنس زقبروا زغن يو سير كاولات بروفيسور شاتل ديم دبلو فلايت حدا تي بروفيسور شاتل زاب نرويج زلون تايبل نيروسكي نتزقبر زنبرة discussion سي بريزنتي ساس arrogant سلوزخونه مس مساعد بلوس كراخة بايدلني من البات اللي ربيت حيرات بزولي كراخ بنزولو ويلو ترو نتزقبر زنبرة connections أبلاشي وخم زلون so it's not no brainer أمريكاس بفتسو مبلغ لإيرترا مسير ترانجيش كتقبراي تغلنا and least of all نتي لأنه كل دمانتي جلس كتل عليه تخلني عزبل مي حدا خندي معلتات حدا انترفيو ناتيرنير and I was like كنا منتهيهم نزبير ترادس الوزم سبعة I mean they say they كل جزء انتهيهم زولون إني present سياسن هكذا فينا نسأل يوم زبلو إتلاهي الصوت يزي معناته الجدا ببزوع مصنعتي بروفت كم زخنة نمنجس يكون زهس نهزبي زهس إذا تريواز لهم سلي تيمنا تيوم سريهم ما بي أي تديسكاشن جناب إكس جبرناي نيرو الجدانا يرترا أنا إذا حتى زنبركو حفتنا شارون زبالتنيو شارون يمانا بإكس كيتكم فلو جبروا بليس أقدس نقدر بوست جبريا أبي يرترا دويلا نقدس مرحتنا يرترا تركب سبيا I know that
እገዳ ናይ ኤርትራ ከም ዝተንስአ ሓቢሮሞም ኣለዉ ኣናውንስመንት ይተገብረና ኣሎ ሕጂ ዕልል በሊለያ ዕልል መባለቢያትንያ እስኪ ዕልል ፀሓፈቱም ሰባት ኣቱም ሰባት እገዳ ናይ ኤርትራ ተልዕሉ ይበሃል ኣሎ ዕልል ይበሃለሉ እዚ ብዝኾነ እንታይ ከም ዝብል ይጠፊእና ነት ማለት ሕጂ ክሳብ ሕጂ ተሓጎስ ኣይወፀለይና ኣሎ እገዳ ናይ ኤርትራ ኣሜሪካ ልዕላቶ ኣብቲ ኣርቲክል ናይ ሮይተርስ እንታይ ዝብል ነይሩ እቲ እገዳ የልዕልዎ ከም ዘለዉ ንዝምልከቶም ትካላት ሓቢሮም ከም ዘለዉ ስለዚ ነቶም ነቲ እገዳ ንክፀንዕን ንክግበርን ዝገብሩ ዝነበሩ ኣካላት ተነጊርዎም ከም ዘሎን እቲ ስቴት ዲፓርትመንት ከምኡ ድማ እቲ ትሬጀሪ ዝበሃል ኣናውንስ ወይ ከዓ መግለፂ ብዝያዳ ኣየውፀን ኣለና ፓብሊክ ግን በታሕቲ ታሕቲ ነቲ ዝምልከቶም ኣካላት ነቲ እገዳ ከልዕልዎ ከም ዘለዎም ነጊሮም ኣለዉ ኤርትራ ድማ እቲ እገዳ ከም ዝተላዕለት ውሳነ ተነጊርዋ ኣሎ ኢላትና ናው መን ያ ሳንድዕር ኢልኩምኒ ኣብ ኣገዳሲት ኣይኮነትን ግን ኣብ ኤርትራ ኣገዳሲቲ ሰባት ከም ትረክብ ይፈልጥ እየ ስለዚ ኣቦግ ኣቢላ ትዛረብ ሰብ ኣይኮነት ስለዚ መንግስቲ ኤርትራ ኣብ ልዕሊ መንግስቲ ኤርትራን ኣብ ልዕሊ ህዝቢ ኤርትራ ዝነበረ እገዳ መንግስቲ ኤርትራ ንግደፎ ምክንያቱ ኣብ ልዕሊ ህዝቢ ኤርትራ ዝነበረ እገዳ ከም ዝተላዕለ ምዝካር የድሊ እቲ እገዳ ክሳዕ ክንደይ ስምብራት ከም ዝነበሮ ኣብ ብዙሕ ቦታ ሰሚዕናዮን ተዛሪብናሉን ኢና ብሓፈሻ ብኤኣይ ዝሰርሕዎን ቲም ናተይ ድማ የቐንየለይ ኣነ እኳ ከምዚያ ኖርማል ስእሊ ጌርኩም ገበርዋ ኢለዮም ግን ተበላሒቶም ምስ ኣሕዋተይ ኤርትራውያን ይዛቶ ከም ዘለኹ ይምህሮም የለኹን ይዛተየ ነይራቡ ስለዚ ቁርብ ኣጋኒኖማ ኮይኖም ይስምዓኒ ግን ኢትስ ኢንትረስቲንግ እቲ እገዳ ኣብ ልዕሊ ኤርትራ ዝነበረ ተላዒሉ ክብሉና ከለዉ ሲ እታ ቪድዮ ኣብ ዩቱብ ከውርደልኩም እየ ንውሕ ዝበለ ዲስካሽን ስለ ዝነበረ ንእሽተይ ክፋል ጥራይ ኣስሚዐኩም ዘለኹ መዓት ፊድባክ እዩ ነይሩ ኣብ ኤርትራውያን ዝተፈላለየ ርእቶታት ኢና ንእብ ነርና ፅቡቅ ዝኾነ ዲስካሽን ነይሩ ብዝኾነ እገዳ ኣብ ልዕሊ ኤርትራ ተላዒሉ ነይሩ እስከ ብዛዕባ እቲ እገዳ ንእሽተይ ሓበሬታ ክበኩም ኣብዚ ኣብ ልዕሊ ኤርትራ ኣንቢራቶ ዝነበረት እገዳታት ከም ተልዕሎ ተገሊጹሎ ኣብዚ መቃን እዚ ድማ እቶም እገዳታት እንታይ እዮም ነይሮም ምርኣይ ኣገዳሲ እዩ ዝምድና ክልቴን ሃገራት ድሕሪ ምንቁልቋሉ ኣሜሪካ ኣብ ልዕሊ ኤርትራ ንዝሓለፈ 25 ዓመታት ፅቡቅ ኣጠማምታ ኣይፀንሓን ብሰንኩ ድማ ዝተፈላለዩ እገዳታት ኣንቢራ እያ ኣክሊሉ ፀጋይ ደቡብ ኩናት ኢትዮ ኤርትራ ኣብ 1998 ድሕሪ ምጅማሩ ዝምድና ክልቴን ሃገራት ምትፍናን ክረኣዩ ጀሚሩ ብፍላይ ድሕሪ 2001 እንሓርፈፈ ዝመፀ ርክብ ክልቴን ሃገራት ነቲ ብደረጃ ኣምባሳደር ዝነበረን ዲፕሎማስያዊ ዝምድና ናብ ደረጃ ፈፀምቲ ጉዳያት ተውሪድዎ ብፍላይ እቲ ካብ 2001 ዝጀመረ ምእሳር ናይቶም ኣብ ልዕሊ ፕረዚደንት ኢሳያስ ተቃውሞ ዘልዓሉ ላዕሎት ሓለፍቲ መንግስትን ሰራዊትን ከምኡውን ናፃ ጋዜጣታት ብምእሳር ዝተወሰደ ስጉምቲ ብቐፃሊ ዝሰዕበ ምድራት ሲቪላዊ መሰላትን ምግሃዝ ሰብኣዊ መሰላትን ጠንቂ ምሕርፋፍ ናይቲ ዝምድና ምዃኑ እዩ ዝግለጽ ክልተ ኤርትራን ሰራሕተኛታት ኤምባሲ ቢቢሲ ዝበሎ እዩ ሕጂ እቲ ምክንያታት ስለ ዝደለዩ እምበር ንኤርትራ ንምድራት ዝተገበረ ምዃኑ እቲ ኩነታት ንኤርትራ ንምንብርካኽ ንመንግስቲ ኤርትራ ንህዝቢ ኤርትራ ንምንብርካኽ ዝተገበረ ምዃኑ ኩልና መረዳእታ ኣለና ግን ኩሉ ግዜ ናይ ሰብኣዊ መሰላት ዶ ናይ ገለዶ እዮም ዝብሉ ተመሳሳሊ ለንቀነ ጥራይ ስዑድያሲ ክንደይ ኢትዮጵያውያን ናይ ሓሽሽ ገለ ክገብሩ ስለ ዝረኸብኩም ቀቲለዮም ኢላ ኣላ ሂወቶም ኣሕሊፋቶም ስዑድያ መዓት ሱራት ኣለዋ ናይ ፖለቲካ ብዛዕባ ስዑድያ ክዝረብ ኣይሰማን ኢኻ ኢማራት መዓት ሱራት ኣለዋ ብዝኾነ ንእሽተይ ሓሽሽ ዶ ገለዶ ተባሂል መዓት ሱራት ኣሎ ብዛዕባኦም ዝዝረብ የለን እንታይ ንማለት እዩ ኤርትራ ንምንታይ ተኣስር ፅቡቅ ገበረ ክትኣስር ኣለዋ ገለ ይብል ኣለኹ ናይ ኤርትራ ስለምንታይ ስፔሻል ይኸውን ኣብይ ኣሕመድ እኮ መዓት ኣሽሓት ሰባት ያሲሩ ዘሎ ሃገራት ኣሜሪካ ክትፈትወን ካላ ድሌቶም ክገብሩ ክእሉ እዮም ፀገም የብላን ኣብ ኤርትራ ክኸውን ከሎ ግን ኣዝዩ ከቢድ እዩ ኤርትራ ካብ ኣሜሪካ ትደልዮ ነገር የብላ እንታይ ትደሊ ነቲ ዶብ ክትከፍተላ ክትክእል ኣለካ ነቲ ዶብ ናይ ኤርትራ ነቲ ውሳነ ብውዕል ኣልጀርስ ዝተወደአ ምሕንፃፅ ናይ ዶባት ንክትግበር ኣሜሪካ ኣብ ሓሲት እያ ነይራ ኣብ ሓሲት ናቱ እያ ነይራ እቲ ውዕል ኣልጀርስ ከም ድማ ብይን ናይቲ ኮሚሽን ዶብ ንክትግበር ኣብ ሓሲት እያ ነይራ ስለዚ ተልእኮ ኣፍ ክትፍፅም እዩ ዝግባእ ኤርትራ ካብ ኣሜሪካ ፍሉይ ነገር ኣይትደልን እያ ዘየድሊ ገዳይ ተብሩ ዘለና ሕጂ እውን እንተኾነ እቲ ኩነታት ኣብ ከባቢና ዘሎ ናይ ብሓቂ ዝቀያየር ኩነታት ኣሎ ኣሜሪካ ኣብ ቀርኒ ኣፍሪካ ፍሉይ ኣተኩሮ ገይርዋ ኣሎ ገይራ ኣላ ምናልባት ኣብ ቅድሚ ዝቆረፅኩልኩም ንእሽተይ ከስማዓኩም So I have to sort of caveat my response by saying, you know, much of my analysis and much of my approach to these questions is influenced by my time in government. And so, my view of this is both driven by the process by which Washington has
seemingly arrived at this decision, and then also the kind of content of the decision itself, right? Both of which are head scratchers. Because normally when you engage in something as consequential as this, there is a process and it is nested in a strategy, right? And so there has been an interagency process that involves, the equities from across the U.S. government, whether that's the intelligence community, the Defense Department, our development agencies, our diplomacy, so that we have the best thinking and the best minds really looking at these questions from all different angles. And then you have a kind of set of questions about what's happening on the ground in this region. ኣብ ልዕሊ ኤርትራ እገዳ ምልዓሉ እንዲ ማርማር ኣቢልዎ ዘሎ ገይሩ ስለተዓፅወ ኣነ ነዚ ነገር እዚ ክጥምቶ ከለኹ ብብዙሕ ነገር እየ ዝጥምቶ ንኣብነት ኣብ ልዕሊ ኤርትራ ዝወረደ እገዳ ካብ ምንታይ ተመርኪሱ እገዳ ክወርድ ከሎ ኣብ ልዕሊ ሃገር ብዙሕ መፅናዕቲ ከም ዝካየድ ብዝተፈላለዩ ብምክልኻል ብስለያ ብመንግስቲ ብስቴት ዲፓርትመንት ብካልእ ብኩሉ ዝመፅእ ሓበሬታ ኢሉ ስለዚ ኣብቲ ከባቢ ብዝነበረ ምንቅስቃሳት ኤርትራ ብትገብሮ ዝነበረት ኩነታት ዝመፅእ እገዳ እዩ ስለዚ ኤርትራ እንታይ ለውጡ ስለዝገበረት እያ እገዳ ክልዓል ተገይሩ እዩ ዝብል ኣብቲ ስለመጎትናቱ መጀመርያ እቲ ቀዳማይ እገዳ ናይ ኤርትራ ብዩናይትድ ኔሽንስ ኣምሲሎም ዝገበርዎ ጭብጢ ከም ዘይነበሮ ዩኤን በዓሉ መስኪሩ እዩ ዝኣክል ጭብጢ ከይሃለወ እዩ ኣብ ልዕሊ ኤርትራ እገዳ ወሪዱ ሓደ እሱ ምስ ተላዕለ ካሕሳይ ተዋህበትን ኤርትራ ምክንያቱ ኣሜሪካ ሓቢላ ዝገበረቶ እገዳ እዩ ነይሩ ግን ብዩኤን ስለዝወረደ ኤርትራ ጎሲማታን 10 ዓመት ወላ ሓንቲ ዘረባ ዘይብላ ኣልዒልና ኢሎም ድሕሪኡ ናይ 2021 እገዳ ክወርድ ከሎ ኤርትራ እንታይ ስለዝገበረት እያ ስለምንታይ ንኤርትራ ኣይዞሌት ጌርካ ንበይና ክትሃርማ ኪልካ ሓደ ካልኣይ ኣብ ኢትዮጵያ ዝነበረ ኩነታት ብውዕል ፕሪቶሪያ ተወዲኡ ኣብቲ ኩናት ፋኖ ተሳቲፉ ኤርትራ ተሳቲፋ ብልፅግና ተሳቲፉ ህወሓት ተሳቲፉ ኩሎም ተሳቲፎም ብጀካ ኤርትራ እቶም ካልኦት ሎም ኣብ ኩንታይ ኩነታት ኣሎ ገሊኦም ኣብ ውጋ ኣለዉ ገሊኦም ኣብ ኩናት ኣለዉ ገሊኦም ድማ ፖለቲካዊ ነውፅእ ኣለዉ ኤርትራ ግን ኣብቲ ጉዳይ እቲ የላ ስለዚ ድሓር ዙም ጌርካ ውፅእ በል ካብቲ ዞባ ውፅእ ኢልካ ኤርትራ ከም ሃገር ረእያ ጎረቤታ ጅቡቲ ኣሎ ኢትዮጵያ ኣሎ ሱዳን ኣሎ ኣብቲ ቀርኒ ኣፍሪካ ድማ ሶማሊያ ኣሎ ስዑድያ ኣሎ የመን ኣሎ ኤርትራ ምስ መን ፀገም ኣለዋ ኣብዚ እዋን እዚ ምስ የመን ተዋጊኣ እያ ጅን ዕፍሪት የመን ድሕሪኡ 10 ዝኾኑ ሃገራት ዓረብ መፅኦም ወሪሮም ብዛዕባኦም ዘይተዛረብ ኤርትራ ኣብቲ ጉዳይ እቲ ኢዳ ይነበራ ምናልባት ኢማራት ካብቲ ወደብና ካብ ዓሰብ ትጥቀመሉ ነገራት ነይሩ ንኢማራት ስለንድግፍ ዝነበርና ግን ኣይጥቀስኒ እሱ ኢማራት ንሑቲ ሃርሙ ስለ ዝነበሩ ኣይጥቀስኒ ኤርትራ ብፅቡቅ ኣይጥቀስ ወላ ብሕማቅ ብሓፈሻ ንኤርትራ ኩሉ ግዜ ብዘይወዓለቶ ክንድገቦ እናቀየርካ ምሕማ እዩ ኣብ ጉዳይ ናይ ሱዳን ኤርትራ እንታይ ትገብር ኣላ ኣፅዋር ክትህድያ ተታሒዛ ሰራዊት ከተሰልጥን እያ ሰራዊት ተሰልጥን እያ ግን ኣብ መሬታ እያ ተሰልጥኖም ዘላ ሰራዊት ከተሰልጥን ሰራዊት ናይ ሱዳን ኣብ ኤርትራ መፅኡ ክስልጥን ተደልዩ ቤት ትምህርቲ ናይ ስልጠና ኣለና ዳትሴት ሉላዊት ሃገር እያ ንሉላዊ ሃገር ከተሰልጥን ትኽእል እያ እዚ ዘበኣስ ነገር የብሉን ኤርትራ ሰራዊታ ድያ እያ ኣፅዋራታ ድያ እያ እንታይ ክትገብር ኢኹማ ዘረባ ኩሉ ግዜ ኣሎ እንተኾነ ከዓ ንመንግስቲ ሱዳን ከም ሃገር ንክትቀውም እያ ትሕግዝ ዘላ ኤርትራ ብሓፈሻ ኣብ ልዕሊ ኤርትራ ዘለዎም ስእሊ ተዛሪብካ ይውዳእኒ ግን ጉዳይ ናይ ሱዳን ድማ በኣሜሪካ ሞር ኣተኩሮ ይረክብ ኣሎ ስለምንታይ እዚኣ ስምዑ እንጂ Broadly, and of course Sudan being an incredible tragedy, we've been heavily engaged through that Quad process. Obviously Sudan has become in some ways sort of a proxy engagement between multiple countries who are behind some of the elements that are fighting. There are other countries that are not directly involved but have allowed their national territories to be used as a way to ship weaponry. We recently had a pretty positive announcement for the first time on a statement of principles, but we have to give it some action. What we've really been focused on in Sudan is sort of establishing a humanitarian ceasefire that allows us to provide ጉዳይ ናይ ሱዳን ኣብቲ ናይ ኣሜሪካ ፖለቲካል ሰርክልስ እድል ኣይረክብን እንድዩ ግን ኣብዚ ስቴት ዲፓርትመንት ይበፅሕ ኣሎ እቲ ቁሩብ ተስፋ ክበካ ዝኽእል ሂ ኣንደርስታንድስ እዚ ማርኮ ሩቢዮ ይርድኦ ዶናልድ ትራምፕ ክርድኦ ዝኽእል ኣይኮነን ዶናልድ ትራምፕ ስቱስቲቢት ንሕልኽላኽ ናይ ቀርኒ ኣፍሪቃ ክርድኦ ኣቃሊልካ ኣብ ክልተ ሰንተንስ ጌርካ ኣይ ሕሜትን ሱዳንን ይበኣሱ ኣለዉ ጥሪኻ ክትብሎ ዘለካ ዲስ ኢዝ ጉድ ዲስ ኢዝ ባድ ናበልካዮም ዶናልድ ትራምፕ support this hate this ናበልካ ክትነግሮ ኣለካ እምበር ነዚ ደሊከስ እዚ ታሪክ ኣንቢቡ ክርድኦ ዝኽእል ሰብ ኣይኮነ እዚ ካብኡ ናብኡ ዝሓሸ እዩ እንታይ ዝብል ዘሎ ጉዳይ ናይ ሱዳን ተረዲና ኣሎ ኣብ ጉዳይ ናይ ሱዳን ኣብቲ ጉዳይ ብዙሓት ኣክተራት ይሳተፉ ከም ዘለዉ ገሊኦም ብኣፅዋር ምሃብ ይሳተፉ ኣለዉ ካልኦት ድማ መሬቶም ሉላዊ መሬቶም ንወታደራዊ ዕላማታት ንመጥቃዕቲ ናይቲ ውይናት ምስዕፋሕ ኢዶም ይሕውሱ ኣለዉ ብልፅግና ይጥቀስ ኣሎ ኢማራት ይጥቀስ ኣሎ ሽማ ይጠቕሱን እዮም ግን ብተግባር ማለት ተዘዋዋሪ ጫድ ይጥቀስ ኣሎ
ደቡብ ሱዳን ይጥቀሳሉ ማለት እዩ ሊቢያ ይጥቀሳሉ ኩሎም ቶም ሃገራት መሬቶም ሕሊፎም ዝቡ ዘለዉ ኣብ ይጥቀሱ እዮም ስለዚ እዚ ጉዳይ እዚ ጠጠው ክብል ተኮይኑ ኩላቶም ቶም ኣበርከቲ ስጉምቲ ክውሰደሎም ኣለዎ ይውን ኣተኪርና ኣብኣቶም ክንሰርሕ ኣለና እዩ ዝብል ዘሎ ኣብ ተግባር ይገብርዎ ዳይገብርዎን ካላርሲ ግን እቲ ዘረባ እቲ ዲስካሽንስ ናበዝሐ ናዕበየ ይኸይድ ኣሎ ሓደ መዓልቲ ድማ ስጉምቲ ክውሰድ እዩ aid the people that are suffering tremendously there, but not doing so at the expense of a broader deal. So we do want the humanitarian ceasefire where we can identify a number of communities that are safe havens for the distribution of humanitarian aid for what is one of the world's worst humanitarian crises ever. But you can't do that unless you have the security to be able to provide the aid. But we don't want that to be the final outcome. In addition to the humanitarian corridors and the humanitarian sites, we need to bring this conflict to an end. And the way to bring this conflict to an end is for the countries and the parties who are supporting the fighting elements to force these elements toward a peace deal that ends this conflict. And as I said, we've been very involved in that Quad process, invested a lot of time in it, continue to be engaged on a daily basis, and in fact have people in our bureau in Africa, as well as our special envoy, Saad Boulos, involved almost daily on this topic. So, okay guys, I gotta run. I'm እንታይ ዝብል ዘሎ ማርኮ ሩቢዮ ጉዳይ ናይ ሱዳን ንሽተይ ጠመተ እንዲዩ ዘለዋ ግን እቲ ጉዳይ መፍትሒ ክረክበሉ ዝኽእል ግን ኣቀዲምካ ሰብኣዊ ድሕነት ወይ እውን ሰብኣዊ ረድኤት ንክኣቱ መንገድታት ክንፈጥር ክንክእል ኣለና እዮም ዝብሉ ዘለዉ ካብ ኣሜሪካ ሓደ ውዱእ ዝኾነ መልሲ ክመፅእ ክእል ኢልካ ክትዛረብ ኣይትኽእልን ኢኻ ቢኮዝ ዝተፈራረቀ ዕላማታት ከም ዘለዎም እዩ ዝንገር ዘሎ እቲ ሓደ ነገር ብዛዕባ እዚ ጉዳይ እዚ ዝዝረብ ዘሎ እንድሕር ሰሚዕካ ግን እዚኣ እሞ ከስማዓኩም There was more hope that Sudan is gradually returning to what it was before the war. The UN reported that nearly 4 million people ኣብዚ ጉዳይ ኣብዚ ዓመት እዚ ሱዳናውያን ክሳብ 4 ሚሊዮን ሰባት ካብ ዝነበርዎ ሽግርን ካልእን ናብ ሃገሮም ክምለሱ ጀሚሮም ከም ዝነበሩ ክፋእ ናይ ብልፅግና ናይ ኢማራትን ኣብዚ ካትርኢ ህዝቢ ካብ ስደት ንዓዱ ክምለስ ኣብ ዝጀመረሉ ዘጋጠመ ስጉምቲ ምዃኑ voluntarily returned. A direct international flight landed at Sudan's main airport for the first time since the war began. But some entities do not want Sudan to live. نضع اليوم حزمة من الأدلة الموثقة التي تثبت تورط دولتي الأمارات وأثيوبيا في العدوان على السودان بما يشكل انتهاكا خطيرا. سنتاي لكم أبزي ناي مجمريا international flight أقدم أبيلا كويت قد متمتكعت كل تمعالتا قديمة ديقلا ناف سودان هاتيا حدا عبب السراتي نيرو ايربورت ناي مجمريا international flight زنقدي نيرو زدما اتزبي تسفى أبزر قالو سودان كتنسق سلا زي دليوا حسدنا ناي مودة تزلون بلتسقنان إماراتن نتي ايربورت أدكي عمى مالتيو اجي سودان نصور زخونة تزازية تبزالا ويون كسيات قبر زالا انتهى تبل دالا إماراتن إثيوبيان كلتين إيدا اللو نابز قد عايزين زبلا زالا نصور زخونة نعبنا እቲ ኩነታት ታ ድሮን ናይ ኢማራት ከም ዝኾነት ካበይ ተበጊሳ ካብ ባህር ዳር ኤርፖርት ከም ዝተበገሰት ካብ ናይ ኢትዮጵያ ኤርፖርት ማለት እዩ ዘጂ ንዳዕመ ሰሪዕ ድማ ትሕግዝ ከም ዘላ ሰለስቲኦም ተሓጋጊዞም ዝገበርዎ እዮም ዝብሉ ዘሎ ተኸሲ ከቢድ Khartoum International Airport was hit by drones from the UAE-backed Rapid Support Forces militia. It was part of an RSF offensive targeting army-held territories across Sudan. Other parts of the capital Khartoum were subjected to drone strikes, as were the White Nile and North Kordofan states in central Sudan. But why was Ethiopia blamed? تم تحليل بيانات الطائرة المسيرة. انتهى زبل زلو ابزي نتا درون زفتره تكال مسرخب مسحاتتو انتايلو تحبريتا زرخبو كونفيرم غيرهم ارغاغي صلنا يبلو تا درون ناي امارات لوغو خمزه ناي امارات حبريتا خمزه لو سيريال نمبر ناتا 88 ناي امارات كم زخونه ينغر بامارات كم تونن تا درون مالتيو كابو قتيلو and was operated from Ethiopian territory كاب مريت ኢትዮጵያ كم استبغሰ ድማ ምልክት አለው ይብልለው ስለዚህ እዚ ንጹር ዝኾነ ካብ ባህር ዳር ኤርፖርት ማለት እዩ ሽም ጠቂሶም እዮም ዝገብሩ ዘሎ እዚ ክስ እዚ ኣዝዩ ኣገዳሲ ክስ እዩ ስለምንታይ መጀመርያ እቲ ዘጋጠመ ኩነታት ኣብ ሱዳን ኣብ ብዙሕ ቦታታት እውን መጥቃዕቲ ይገብሩ ኣለዉ ኣብ ካርቱም እውን ኣብ ካልእ ቦታ መጥቃዕቲ ገይሮም እዮም ኣብ ብሉ ናይል ኣብ ኮርዶፋን እውን ይግበር ኣሎ እዩ ነዛ ቪድዮ እዚኣ እናገበርኩ ከለኹ ዝወፅእ ሓበሬታ ክበኩም ድሕሪ ኮይነ ግን እንታይ እዮም ዝብሉ ዘለዉ ኣብዛ ሕጂ ትግበረላ ዘላ ግዜ ነዛ ቪድዮ ዝገብረላ ዘለኹ ሰራዊት ናይ ሱዳን ሓንታ ገዳሲት ከተማ ኣብዚ ብሉ ናይል ዝበሃል ስቴት ከም ዝተቆፃፀረ ዝንገር ዘሎ እዚ ማለት እንታይ ማለት እዩ ሰራዊት ናይ ሱዳን መሊሱ ይደፍእ ከም ዘሎ
ሰራዊት ናይ ሱዳን መመሊሱ እናሓየለ ይኸይድ ከም ዘሎ እዩ ዝንገር ስለዚ እቲ ጉዳይ ብልጽግና መላገጽ ገይሩ ይጥቀመሉ ኣሎ ወይ እውን ከም ንምዕበዲ ይጥቀመሉ ኣሎ ግን ሓደ መዓልቲ ዋጋ ክኸፍለሉ ከም ዝኽእል እዮም ዝነግሩ ዘሎ ስለዚ እዚ ጉዳይ እዚ ኣብ ዓቢ ደረጃ ኸይዱ ሕጂ እውን እንተኾነ ኣብ ልዕሊ ብልጽግና ይኹን ኣብ ልዕሊ ካልኦት ክመጽእ ዝኽእል ሽግር ቀሊል ክኸውን ኣይኮነን ብሰንኪ እዚ ጉዳይ እዚ ግን ንግዚኡ በቲ ዘሎ ሓበሬታ ጥራይ ክንቅፅል ክንፍትን ኢና ሱዳን ኣብዚ ጉዳይ እዚ እንታይ ክትገብር ትኽእል ብዙሕ ነገር እዩ ዝበሃል ዘሎ ጦሯን ወደ ኢትዮጵያ ድንበር አስጠጋችን። የጦርነት ዳመናም በአፍሪካ ቀንድ። የብሉምበርግን ዘገባ በአጭሩ ላቀርብላችሁ። የአፍሪካ ቀንድ የፖለቲካ ትኩሳት ዳግም ወደ አደገኛና ወደ ፈንጂ ወደ ተሻግሯል። የሱዳን ጦር አዲስ አበባ ለ3 ዓመታት ሲታመሱበት በቆየው የእርስ በርስ ጦርነት አማጽያኑን ከጀርባ እየደገፈች ነው የሚል እጅግ ከባድና አደገኛ ውንጀላ በማቅረብ በኢትዮጵያ ድንበር አቅራቢያ ቁጥሩ በውል ያልታወቀ ሕጂ ከም ትሪእዎ ዘለኹም ኣብዚ እንታይ እዩ ዝብል ዘሎ ሰራዊት ብሉምበርግ ዝበሃል ሓደ ዓቢ መጽሔት ናይ ኣሜሪካ ከም ዝበሎ ሰራዊት ናይ ሱዳን ሰራዊታ ናብ ዶብን ከምኡውን መከላኸሊ ኤር ዲፈንስ ሲስተምስ ናታ ናብቲ ዶብ ናይ ሱዳን ተጸጊዕ ከም ዘላ እዩ ዝንገር ዘሎ እዚ ድማ ወላ እኳ ቀጥታዊ ስጉምቲ ወታደራዊ ስጉምቲ እንተዘይወሰደት እቲ ጉዳይ ናበይ ክኸይድ ከም ዝኽእል ርዱእ ነገር እዩ ብልጽግና ኣብ ውሽጢ ዓዱ ከቢድ ኩናትን ብዙሕ ፍሽለትን ኣብ ዝገጥመሉ ዘሎ ሕጂ ድማ ተወሳኺ ካልእ ኩናት ይደሊ ምህላው ካልእ ኩናት ይፍሕትር ምህላው ካልእ ጸገም ይጽውዕ ምህላው ዘገርም እዩ ዘገርምን ዘስደምምን ኢና ንርኢ ዘለና ስለዚ ነዚ ብኸመይ መንገዲ ክትሪኦ ትኽእል እንታይ ክትገብር ትኽእል ኢትዮጵያውያን ብብዙሕ መንገዲ እዮም ዝገልጽዎ ዘሎ ግን ንግዚኡ ንምንታይ ክንገድፎ ንኽእል እዚ ኩነታት እዚ ብዙሕ ራሚፊኬሽን ወይ ከዓ ጽልዋ ክህልዎ ዝኽእል ብልጽግና መመሊሱ ነቲ ሃገር ኣብ ሽግር ይተኽላ ከም ዘሎን ገለ ካብቲ ብልጽግና ዝብልዎ ዘለው ነቲ ኩነታት ንምሽፋን ዝጥቀመሉ ዘለው ዘረባስቲ ክንሰምዕ ብኡ ድማ እቲ ናይ ኣምሓራ ሚድያ ዝብሎ ዘሎ ክንሰምዕ ኢና ብኽልቲኡ ወገን ኢትዮጵያ ለሱዳን ከምታደርጋቸው ሰናይ ምግባሮች በተቃራኒው ተቃዋሚ ኃይሎችን የማስታጠቅ ሴራ እንኳን እየተሰራ የትጥቅ ኃይሎችን እስከ መደገፍ ድረስ የሄደ እንቅስቃሴ እንኳን እየተደረገ የኢትዮጵያ አጠቃላይ ያለው ስሜት ምንድነው? የኢትዮጵያ ፖሊሲና የግብጽ ፖሊሲ በሱዳን ላይ የተጋጩ ይመስለኛል እውነቱን ለመናገር ምክንያቱም ግብጽ በሱዳን ውስጥ ሰስቴናብል ዋር ፖሊሲ ተከተላለች ቀጣይነት ያለው ምክንያቱም ቅድም ኡስታዝ ሲያነሳቸው ለምሳሌ ብዙ የሰላም ኢኒሼቲቮች በሱዳን ውስጥ ተሞክረዋል ለምሳሌ በፌብሩዋሪ 2026 ዩኤስ ሰፖርትድ ሲስፋየር ሮድማፕ ቀርቦ በተባበሩ መንግስታት ጸጥታው ምክር ቤት በአልቡርሃን እዚኣቶም ልክዕ ከምታ መምህሮም ኢማራት ዝብልዎን እዮም ክብሉ ዝፍትኑ ዘለው ኢትዮጵያ ሰናይ ተግባራት ኣብ ልዕሊ ሱዳን እናገበረት ሱዳን ስለምንታይ አንጻርና ሕማቅ ትገብርን ሕማቅ ትዛረብን እዮም ዝብሉ ዘለው እንታይ ዲ መሲልኩም እዚኦም ሰባት እዚኣቶም እቲ ብልጽግና ዝበሃል ፓርቲ ንህዝቡ ዘይሓሊ ካብ ኮነ ንጎረባብቲ ህዝቢ ክሓሊ ይክእል እዩ ኣይትጽበዮን ኢኻ ድማ ኣብ ክልል ኣምሓራ ዝገብሮ ዘሎ ሽግር ኣብ ክልል ኦሮሚያ ዝገብሮ ዘሎ ሽግር ኣብ ትግራይ ዝገብሮ ዘሎ ሕጂ ድማ ክገብሮ ዝደሊ ዘሎ ኩነታት ተሪኻ ኣብ ካልእ ህዝቢ ፍልይ ዝበለ ፍቕርን ኣካይዳን ክህልዎ ይትጽበን ኢኻ ሕጂ እንታይ ዝብሉ ዘሎ ግብፂ እያ ንሱዳን ተቃፅላ ዘላ ይብሉ ኣለዉ ግብፂ ኣብ ሱዳን ዝተፈላለየ ኣጀንዳ ክህልዋ ከም ዝኽእል ይፈልጡ እዮም ግብፂ ግን ሱዳን ፋሕፋሕ ክትብል ዝረባሕ ሃገር ኣይኮነን ምክንያቱ ሱዳን ፋሕ እንድሕር ኢላ ግብፂ ስትራቴጂካዊ ረብሓናቶም ክሳራ እዩ ዘጋጥም ምክንያቱ ፋሕፋሕ ናይ ሱዳን እንታይ ከምፅእ ኣሎም ይኽእል ኢትዮጵያ ማይ ብስልጣን ክህልዋ ኽእል ኣብ ሱዳን ስለዚ የስ ሱዳን መጋበርያ ናይ ግብፂ ክትከውን ይደልዮም ግን ልዕሊ ግብፂ ሱዳን ፋሕፋሕ ኢላ ግን ዝረብሑ ይኮኑን ሓደ እቲ ስደት ክንደይ ሰብ ናብኦም ይመፅእ ኣሎ ይፈልጡ እዮም ስለዚ ሱዳን ርግእቲ ሃገር ክትከውን ይደልዮም ምርግጋእ ናይ ሱዳን ዝፀልዩ ይኮኑ ብሓፈሻ ከም ትሪእዎ ዘለኹም እዚኣቶም ግን ኣብ ህውተታ እዮም ዝነብሩ ዘሎ ህውተታ ድማ ዲናያል ነቲ ኩነታት ነፂካ ዘየለ ነገር ክትፈጥር ምፍታን ግን ኣብ ግብፂ ዘሎ ምህልኽ ከዓ መዓት እዩ ኣብ ግብፂ መዓት ክሲ እዮም ዝገብሩ ዘሎ ዋላ ምስ ኤርትራ ዝግበር ዘሎ ግብፂ ትበሃል ኣብ መልሓሶም ዝተወቀጠት እያ isolating Ethiopia after the collapse of GERD negotiations. Egypt's President Abdel Fattah al-Sisi has emerged as a central figure in shifting Red Sea geopolitics. In May 2026, the United States moved to lift sanctions on Eritrea, a decision widely linked to regional tensions, reportedly with Cairo playing a quite brokering role to strengthen alliances that pressure Ethiopia. This shift follows a hardline turn in December 2025, when Egypt formally ended negotiations over the Grand Ethiopian Renaissance Dam. Foreign Minister Badal Abdulati labeled the dam illegitimate and declared talks
talks at a dead end, closing the door on more than a decade of stalled diplomacy. While Egypt escalates diplomatically, Ethiopia has taken a quieter, more pragmatic path, focusing on delivery of a rhetoric. It has moved forward with the Grand Ethiopia Renaissance Dam GERD. ፒፒ እንታይ ይብሉ ኣለዉ መሲልኩም? ፒፒ ማለት ቆልዑ ሽንቲ ማለቶም እንዲኦም ፒፒ ክብሉ ከለዉ ልክዕ ሽንቲ እዮም ما قال كزاربنا يدلين أبزي أوروبا قال عصبي بقبر دلين دريلوك شيء دلين مالتي تاشمون دما بي بي سي بقى شنتينا غنا بلان غلطة قال نعوز مصر كنا باين غلينا أمريكا مسير ترات جورو زلا عركي عبيد وميزلو زي عبيد ومالو نري لكم زجان زلو يكون نتعب دان دما أمام كوسا خلو دما أتي أمونغو إيرتران أمريكان زجبر زلو زمدنا بشمقلنا نجيب سمخانو دما مليس كالاي زعبدا مارستي حركاتي بلصقنا كل بزي زمن يزنا بري إيرترا أمريكا نخصان أمو أمريكا قلانا خطور دالا ويمسقمتن موساد نبلصقنا كتاتقلو أفريقون وتهدراو إذا عديو أمريكا سلطانا كتبنا يادو أمريكا خمس قبرنا يادو قوننا خطكون يادو قلي أمريكا كنت تدقاقامي بحيلي أفتق بحرز بحالي يلا أف سومالي خون أبكالي لولاونتن قزاتا وحدنتن هاقرات أخبرو يبلوهم نيرو هذا بمجلسو زبواز نبرو زي بوشت كالن تايب لوهم نيرو قالوا رستي سو جدما جبتي بين أمريكا أمازيزا قبل على إيرترا زنبرة قدا نتمس إيرترا زنبرة زمدنا بأسنا أمريكا وي بتهللاخ زنبرة ويون حماق بوليسنا أمريكا قبل على إيرترا زنبرة نكغير جبت صريحاتو جبتي عشان جيراتو كبحال كله نايب حق زحزن مخانو نبلتكنا نبي إيرترا زنبرة حلمت راي ميتو دي كونسي بعابيو بجبتي جبر مهلاو دما كل التموت نتي بلتكنا نعبنيو زبحال زلو سلازي كابز كل تموت نتاي كجبر يقولوا نتاي أمارات تات كلهم يخلي زبل بزح أمارات كم زي بلون فلطيهم تا نجارد تبلد الله جداي زانا ديكا نجارد مالتيو نسا حنت زلاتهم كارد سايا نجبس مالتيو تناي بحردو ناي قلمدو زبال زنبرة already كتبقى زموتار استقين اللوسو هجي انتاي كجبريهم جبسي جينا تقطناتهم استراتيجيناتهم كيرون بوليسناتهم كيرون يمني بلتقنا بيلا جيركا تقطي كتجبروا لك بسوماليا صبوق يرمي عتولو مسجبت زلهم زمدنا مسير ترى زلو دمات جيم تشينجر كاب كل اللي على مالتي سو إذا كل دمير كاترو يغلقها سعرتنا بلتقنا روي كوين زلو روي بلتقنا أبزو خوني يكون دبلوماسياوي نيشتي نجرون كم عوض كجلس أكلني كلها كسارة الجنتاي فتنا له حنتي من الصوماليان مس جوبتن سعو من اللاصات زي فيديو قبل كلخون بريزنت انا جوبتي بريزنت نتو تمريتو سلازي تبعها لنكنه inauguration تي سلطان زر كبل معالت سلازخونه بلصقنا ابينا وخيدلو سلمتاي كيدلو دما فلوتي صباحن جو برايم مينستر كون سلازخونه نمريጫ يقرب سلازلو دن مستمرته ወይ ባዕሉ ነፍሱ ምስመረፃ ዕዱማት ሰባት ከይስን መራሕቲ كمتصو من تانز قبر زلوا مثلا عي بزخنة بتقين بتي جبتي نتيجة له حقوافنا يسأتاوي شجرنا إثيوبيا تتقيمة بزح من قصاصات قبر الله نف سوماليا نف إيرترا أف السودان أف جبتو وانتو سامي إكستنت سلازي بلتقنا ما تنفسس بحالي بلون قربا بتقولهم كعيبا مين يس أف سوماليا زلوا من قصنا بعلو غلطوا قرو زي رقص سلازي غنى still he has a lot of problems تي حدا زي كعبرهم دليزنا برزنا سلست هجرات ركب كون كله نسوماليا وصيخة هجي سودان البرهان كي تغير كاتا سلست ملئتي هذا لا سوماليا ون كابير تران قبت نروح يقول له كنبلاي نخلينا ولا كا مس أبي حمد زراخب كنا تنريول انت لنا هجي بدانا بحر ده انتي كتكوني عبز هجي بلتقنا انتي مرات الله واسكسمو It is for Ethiopia to fulfill its ambitions under Abiy Ahmed to have a sovereign access to see whether that is Red Sea or I don't know where the sea is coming from, but I'm not being cynical here. What's your reflection here, if I can ask you, before I let you go? Sure. Well, حجين تايا تبلو زلا أبي أحمد بحري الأولاو أفتق بحري الليلو كوي كريمون حاجين يزلو إذا قداي دما أمريكا مسير ترى بقى تكتزرر تجميرا أبي أحمد كلنا نفلتنا أنا بيرترا قص يكورر ويقلق قبر حسيب نيرو إذا قداي زيادة ما كم زي تخون نجيرهم ملويز بالزلو سو أبي أحمد أنتي كقبر هيجي تايا تامرات ناتو أتي زعتو زلو دما أبز غربان أبي أحمد قداي ناي بحر ناتو أما خاري ويون مست فورين أفيرس ناي إثيوبيا ركب زلوي بقالك فالس زخفل زلوي
ዘረባና ትስምዕዎ እዚኣቶም ኩላቶም እንታይ ክገብሩ ከም ዝደልዩ ዘለዉ ንምርኣይ I do want to go on record that you know, if I was invited to Eritrea, I would go to Eritrea and I would have conversations to try to understand Eritrea's, strategy, right? And so I was very happy to come to Ethiopia to understand better the approach that Ethiopian officials are trying to develop. Obviously, I'm very concerned, like everyone else, of the possibility of armed conflict to achieve port access. I happen to be someone who's, pretty sympathetic to the idea that a country the size of Ethiopia, with the population of Ethiopia, should have Red Sea access, a more reliable Red Sea access. Now, again, it has reliable Red Sea access through Djibouti, through, other ports that it has been able to use. And its growth has been supported by that. I understand the strategic desire to have, that access. But again, I think እንታይ ዝብል ዘሎ መጀመርያ ኣብዚ ክዛረብ ዝደሊ ኤርትራ እንድሕሪ ዓዲማትኒ ብዛዕባ ፖሊሲ ናታ ወይ ስትራቴጂ ናታ ብዛዕባ ባሕሪ ዲ ካልእ ንኤርትራ ከይደ ሓሳባቶም ንክሰምዕ ፀገም ዘለኒ ይኮንኩን ምክንያቱ ኢትዮጵያ ስለ ዝዓድሙኒ የከይደ ምስ ፎሬን ፖሊሲ ናቶም ፎሬን ኣፌርስ ናቶም ተዘራሪበ ኤርትራ እንተዓዲማትኒ ድማ ናብ ኤርትራ ከይደ ክሰምዖም ፀገም ዘለኒ ይኮንኩን እዩ ዝብል ዘሎ ስለዚ ንኤርትራ ዓድሙኒ ዝመስል እዩ ኣለርቤት ኣብዚኣ ክዛረበኩም ኣብ ጉዳይ ናይ ሱዳን ንኤርትራ ሕዱር ፅሊ ናይ ኤርትራ ከም ዘለዎ ርዱ እንድዩ ግን ኣብ ጉዳይ ናይ ሱዳን ንኤርትራ ኣብ ዝተፈላለየ ኩነታት ከድንቃሪ እየ ኣሎ ምክንያቱ ኣብ ጉዳይ ናይ ሱዳን እታ እንኮ ትክክለኛ ሓሳብ ዘሎ ኣብ ዞባ ኤርትራ እያ ኤርትራ ጥራያ ኣብ ሕማቅ እንተወሓደ ኣብ ሕማቅ ጉዳይ ናይ ሱዳን ኩላተን ተንጎረባብቲ ሕማቅ ክገብርኣ ንሱዳን ፋሕፋሕ ክእትዋ ኣብ ዝፅዕራል ዘለዋ ኤርትራ እንተኾነ ትሕግዛላ እንተደየለ ድማ ንሕማቅ ናይ ሱዳን ዘይወፈረት ኢሉ ከይፈትውን ኤርትራ ክምስክረላ ርኢ ኣለኹ ሕጂ ንመለስ ኣብታ ርእሲ እንታይ ዝብል ዘሎ ኢትዮጵያ ኣብ ደገ ባሕሪ ብዘተኣማምን መንገዲ ክትረክብ ዘለዋ ኢለ ዝኣምን ብዚ ህዝቢ ዘለዋ ዓባይ ሃገር ስለ ዝኾነት ይብል ኣሎ ኣገይ ቡር ኤግዛክትሊ እዚ ዘረባ እዚ እንታይ ማለት እዩ ብንፁ ዘተኣማምን ኣብ ደገ ባሕሪ በዓሉ ድማ መሊሱ ዘተኣማምን ኣብ ደገ ባሕሪ ብጅቡቲ ከም ዘለዋ ድማ ይጠቅስ ስለዚ 150 ሚልዮን ኩን 120 ሚልዮን ኩን እንታይ ማለት እዩ ዘተኣማምን ብናይ ንግዲ ቋንቋ እንድሕር ኮይኑ ኣተኣማማን ንግዲ ክትገብር ትኮይንካ እቲ ዝበካ ዘሎ ጥራይ ኮነ ኣተኣማማን ክኾን ዘሎ እቲ ዝቕበል ዘሎ እቲ ተዓሚል እውን ሸያጥን ነጋድን ኣብ መንጎ ክልተ ካስተመር ኤንድ ሰርቪስ ፕሮቫይደር ክልተ ኣለካ ክልተ ኢኻ እምነት ክትሃንፅ ኣለካ ስለዚ ኤርትራ ኣብ ደገ ባሕሪ ኣለዋ ኢትዮጵያ ባይ ደ ወይ መንግስቲ ኤርትራ ብተደጋጋሚ ዝገልፆ እንተሎ ኢትዮጵያ ከም ኢትዮጵያ ብሓሙሽተ መንገዲ ኣወዳዲሩ ክጥቀም ዝኽእል ኣብ ደገ ባሕሪ ሃገር የለን ኢሉ ኤርትራ ብኤርትራ ጥራይ ክትጥቀም ትኽእል ኢትዮጵያ ግን ሓሙሽተ ሃገራት ኣለዋ ኣጫሪታ ብዘዋፅኣ መንገዲ ክትጥቀም ትኽእል እያ እዚ ግን ሓንጎልካ እንካን ሃባን ዝኣምን እንተኮይኑ እንካን ሃባ ማለት ኤርላይንስ ናተይ ብርኪ ክትገዝእ ኣብ ደገ ባሕሪ ሃበኒ ዘይኮነሲ ንግዲ ተኣምን እንተኮይንካ ትክክለኛ ንግዲ ከፊልካ ክትጥቀም ፅሩይ ዝኾነ ንግዲ ክትጥቀም ሓሳብ እንተለካ ኮይኑ ኢትዮጵያ ብዙሕ ኣማራፂ ኣለዋ ኪኑ ዝሰገረ ግን ልኡላውነት ናይ ኤርትራ ደፊርካ ክግበር ዝኽእል ዝኾነ ነገር ከም ዘየለ ከም ርዱእ ጌርካ እንተወሲድካዮ እዚ ሲ ኣብ ስቴት ዲፓርትመንት ዝሰርሕ ዝነበረ እዩ መትከላት ናይ ሃገራት እንታይ ምዃኑ ይፈልጥ ግን ኩሉ ግዜ ነታ በትሪ ኣብ መንጎ ሒዝካ ናይ ኣብይ ኣሕመድ ድሌታት ንፁር እዩ ኣብይ ኣሕመድ ሉላዊ ኣብ ደገ ባሕሪ ይዘሊ ዘሎ ሉላዊ ኣብ ደገ ባሕሪ ድማ ሉላውነት ከይደፈርካ ይትገብሮን ኢኻ ማንም ሃገር ንኢትዮጵያ ዝመስል ሃገር ዓንዳር ሃገር ናይ ምውራር ሕልሚ ዘለዎ ቅድሚ 30 ዓመት ጥራይ ኤርትራ ወሪሩ ኮፍ ኢሉ ነይሩ ክሳብ ሕጂ ድማ ኣይኮነን ይቕረታ ክብል ወሪረየ ዝነበርኩ ምባል ገዲፉ ከም ብሓድሽ ክምለስ ኣለኒ ይግባኣኒ ዝብል ዘሎ ሃገር ማንም ሃገር ሉላዊ መሬቱ ክኸፍተሉ ይክእልኒ ሶማሊላንድ ካልእ ረብሓ ስለ ዘለዋ እያ ክትከፍተሉ ሓሲባ እሳቶም እውን እንትኾነ መዓት ቅድመ ኩነት ገይሮም እዮም ስለዚ ኣበየናይ ኩነታት ዓለም እዩ ክርከብ እዚ ነገር እሱ ዝብሎ ዘሎ ዘገርም እዩ Trying to have that conversation in a vacuum, we need to have, and I wrote about this, Washington needs a Red Sea strategy that takes into account the ambitions of all Red Sea states, and I would put Ethiopia into the context of a Red Sea state, and their militaries. Right. I happen to worry that in a very short amount of time, you're going to have navies from a dozen or more different countries floating around the Red Sea, floating around the Bab el-Mandeb Strait. I don't think that is a recipe for stability and security, right? When you have Israel, UAE,
Russia, China, the United States, various European countries, Eritrea, Ethiopia, Saudi Arabia. You know, that's a lot of naval activity in a very small area with everybody claiming that they're there to provide security and to advance their interests. That strikes me as a recipe for disaster at some point, right? And so in a previous world that I used to live in, that would be an opportunity for Washington to say, we need a Red Sea strategy. We need to bring together all of these powers. We need to, you know, ሕጂ እንታይ ዝብል ዘሎ ፈቲና ፀሊና እቲ ቀይ ባሕሪ ብዙሓት ሓይልታት ክትክዕድም ምዃኑ ከምርዱእ ጌርና ክንወስዶ ዘለና ስለዚ ኢትዮጵያ እቲ ዋሽንግተን ሲ ብዛዕባ ኩነታት ናይ ኢትዮጵያ እውን ገምጋም ክወስድ ክኽእል ኣሎ ኢትዮጵያ እንታይ ትደልላ እንታይ እቲ መረዳእታ ናታ እውን ክፈልጥ ክኽእል ኣሎ ምክንያቱ እዚ ቦታ እዚ ፈቲና ፀሊና ሓይሊ ባሕሪ ናይ ብዙሓት ሃገራት ኣብዚ ቦታ እዚ ክዕንድር ክንርኢ ኢና ናይ ኣሜሪካ ናይ ካልኦት ዓበይቲ ሃገራት ናይ ግብፂ ናይ እስራኤል ናይ ካልኦት ስለዚ ኢትዮጵያ እውን ናታ ሓይሊ ባሕሪ ዝንቀሳቀሰሉ መንገዲ ክፍጠረላ ኣለዎ ዝብል ዘሎ ኤርትራ ብርግፅ ክትባ ኣይኮነትን እቲ እንተቲ ብካልእ መንገዲ ትረኽቦ ካልእ ኣርእስቲ እዩ ኤርትራ ከም ሃገር ንኢትዮጵያ ሰራዊታ ኣብ መሬታ ንክኣቱ ሓይሊ ባሕሪ ሃኒፁ መደበር ናይ ወታደራዊ ቦታ ሃኒፁ ኣብ ኤርትራ ኮፍ ንኽብል ከተፍቅድ ማለት ናይ ኤርትራ በዚ ሕጂ ዘለዎ መረዳእታ ዶባ ንኽትሕንፅፅ ከማ ዘይተሓባበር ዘሎ ነቲ ብይን ናይ ኮሚሽን ዶብ ክቕበል ዘይደሊ ዘሎ ልኡላውነት ናይ ኤርትራ ዝደፍር ዘሎ ኣካል ንኽትገብር ኤርትራ ኣዝዩ ከቢድ እዩ ኤርትራ እንድሕር ዝኾነ መንግስቲ ናይ ኤርትራ ወይ መራሒ ናይ ኤርትራ ነዚ ክገብር እንተተረኣዩ እውን ህዝቢ ኤርትራ ኣብ ጥርጠራ ከልዎ ናይ ግድን እዩ ብዓይኒ ጥርጠራ ክሪኦ ናይ ግድን እዩ ምክንያቱ መሰረት ነገራት ኣለዎ መጀመርያ ንምትእማን ወታደራዊ ነገራት ወታደራዊ ሓይሊ ናቶም ናባና ንምምፁ ክግበሩ ዘለዎም ብዙሓት ነገራት ኣሎ ነዞም ነገራት እዚኣቶም ትገብሮም ኣላ ድያ የላን ይትሕቱ ስለዚ ብዓብዩ ሕጂ እንታይ ኢና ክንገብር ዘለና ኣብ መወዳእታ ነገራት ኣበይ ኢኻ ተውድቖም እቲ ከባቢና ሸይፕ ዝገብርዎ ዘሎ ሃገራት መን እዮም ነቲ ከባቢ እቲ ዝያዳ ብማዕዶ ኮይኖም ፅልዋ ዝገብሩ ዘለዉ ኣሜሪካ ድማ ኣብ መንጎ ክልተ ሃገራት ተቐርቂራ ከም ዘላ እዩ ዝንገር ዘሎ ንሱ ድማ ኣብዚ ሓንቲ ኣርቲክል ኣዝያ ኣገዳሲት ኣርቲክል ወፂኣ ኣላ እሳ ድማ መቐፀልታ ናይዘን ክልተ ባእስን ዘይተወድእ ሃገራት እየን እሳትን ድማ መጀመርያ ክልተ ነገራት ከሪአኩም ስለ ዘለኹ እየ ለንቀነ ናይ ፕሬዚደንት ናይ ግብፂ ናብ ኢማራት ከይዱ ከም ዘሎ እዩ እዚ ዝንገር ስለዚ ኣብ ኢማራት ምስቲ መራሒ ናይ ኢማራት ከም ዝተራኸበ ዝገልፅ ሓበሬታ ኣሎ ሓንቲ ኣርቲክል ግን በዚ ሚድል ኢስት ኣይ ዝብል ወፂኣ ነይራ ኣብ መንጎ እዘን ክልተ መራሕቲ ናይ ሃገራት ዘሎ ስዑድያን ኢማራትን ማለት እዩ እቲ ባእሲ ኣዝዩ ሰፊሕ ምዃኑ እዮም ዝነግሩ ዘሎ ኖርማል ባእሲ ከም ዘይኮነ እዚ ድማ ኢማራቲ ናይ አይዲዮሎጂ ባእሲ ከም ዘለዎም ናይ ስድራ ቤታዊ ባእሲ እውን ከም ዘለዎም ከምኡ ድማ ታሪኻዊ ባእሲ ከም ዘለዎም ኣብ መንጎ እዞም ክልተ ሃገራት እዩ ዝንገር ዘሎ ስለዚ ኣብ ሓፂር ግዜ ክፍታሕ እዩ ኢልካ ምሕሳብ ነቲ ባእሲ እዚ ከቢድ ምዃኑ ታሪኻዊ ክብል ከሎ ኢማራት እቲ ቀደም ድኻታት ከለና ስዑድያ ክትመፀና ፈቲናያ ነቲ ሃብታም ናይ ነዳዲ ቦታታት ናትና እውን ክጨውዮም ክሰርቆም ፈቲናያ ገለ ክፋል ናይቲ ሃገርና እውን ወሲዳቶ እያ ዝብል ዘረባታት እውን ይስማዕ እዩ ቱደይ ሎሚ ትወዱ እዚ መሐመድ ብን ዛይድ ማለት እዩ ኣቦይ ድኻ ከሎ ስለተዓመፀ ሎሚ ኣነ ሃብቲመ ሓይለ ኣብ ትሕቲ ስዑድያ ዝኾነሉ ስዑድያ ዶሚኔት ትገብሮ ከባቢ ክህሉ ይኮነን ዝብል ብፍላይ ድማ መሐመድ ቢን ሰልማን ነቲ ናይ ስዑድያ ወራስ ዓራት ማለት እዩ ወራስ ዘውዲ ዲፋክቶ መራሒ ድማ ንዑ ንዕቀት ኣለዎ ኣብ ልዕሊኡ ዝበሃል ከመይ ገይሩ እዚ ገይም ዝፃወት ቆልዓ ንስዑድያ ኣመሓዲሩ ኣብ ልዕለይ ክኸውን ዝብል እምነት ኣለዎ ናይ ኢጎ ባእሲ እውን ከም ዘለዎም ይንገር ካልእ እቲ ናይ ኤነርጂ ናይዚ ኦፔክ ዝበሃል ዘሎ ባእሲ ኢማራት ብብዝሒ ነዳዲ ሸይጣ ነቲ ዋጋ ነዳዲ ንታሕቲ ኣውሪዳ ስዑድያ ከም ዘይትዕወት ክገብራ እያ ትደሊ ዘላ እዚ ማለት እንታይ ማለት እዩ ኢማራት ብብዝሒ ነዳዲ ክሸይጥ እሞ ብዝኾነ ሸይጣ ስለደዋፃኒ እቲ ዋጋ ታሕቲ ተወሪዱ እዚ ሕጂ ዋጋ ላዕሊ ከይዱ ዘሎ ንመሐመድ ቢን ሰልማን መራ ይጠቕሞ ስለ ዘሎ ሓያል ቁጠባ ንክሃንፅ ነቲ ዝደልዮ ዘሎ ሕልምታት ምትግባር እዚ ዋጋ ናይ ነዳዲ ብጣዕሚ እንዲ ዝጠቕሞ ዘሎ ስለዚ እዚ ጉግጥ ጠጠው ምስ በለ እቲ ዋጋ ናይ ነዳዲ መሬት ከም ዘብጥ ክገብረ ስዑድያ ድማ ማዕት ክሳራታት ወሪድዋ ዝኾነ ሕልምናታ ከም ዘይትግበር ክገብር ዝመስል ዘረባ ኣሎ እዚ እውን ኣብ መንጎም ዓብይ ናይ ሓበራዊ ሓቢርካ ናይ ምስራሕ ዝብል ነገር ከም ዘየለ ኣዝዩ ከምኡ ድማ ኣብ መንጎ ክልቲኦም ሃገራት ኣብ ናይ ኤነርጂ ማርኬት ራይት ይኩን ኣብ ናይ ቁጠባ ባእሲ እውን ኣለዎ እቲ ናይ ቁጠባ ባእሲ ድማ ዱባይን ኣቡዳብን ኢማራት እዚ ሕጂ ኮይናቶ ዘላ ስዑድያ እንተተበጊሳ ኩሉ ረብሓ ክጎድል እዩ ሓደ
عب كفال ناي investment ناي إمارات كف سعودية دمز هفتمات ناي سعودية أب هجرنا كموخ جبر سلزي كل من قصنا لهم أب إمارات يوم invest جبرنيرو حجي جنزبناتهم أب عدم كجبروي الزم على تمنقسي قبل لي دما كتاب دبي كتجبروا تدل دلهم أب عدهم هنا سوا توريزم ما يتخيل أبو وهناتون عايهم تمع بلد دلهم حجة بوليتيكا متفنان ندبي مرة إذا خسر زلهم هنات السعودية وين خدي يكون متفنان اللي خسر فترة زلهم أب عدم فوكس كجبريهم الزد مع السعودية عب مقصدي سلازي بزجي مزي أتي إمارات كنت علوا محمد بن سلمان كعوات تجمير دم تعوت مليس كعبية السعودية بزو إنفسترسنا بونكم تيا مهنياتو 3 مليون نسبي 3 مليون نسبي زلومي قبل لي دما عبي بوتنشال سفيح مريتي ما عاد ادلا زلوي كاي بحر كن منتاي جماجم ابو تاع عينت بيتشس كفطر يقول بحر ويزر صبق ويزر زلو بوتاتات አለው قبل لي دما مكان مدينه እንደማለው ናቹራል ኢንፍሉዌንስ አለው ኣብዚ ፓወር ኤንድ አይዲዮሎጂ ውን ይብሉ ስለዚህ ኢማራት ንሽተ ሃገሪው ዘለዎም ወላ ቁጠባ ኃይል ተሎ መስዑዲያ ወላደር ይኮን ሰዑዲያ ድማ ብዙሕ ዝኾነ ናይ ተዓረብ ይኹን ናይ ምስልምና ዓለም ማእከል ኣብ ልዕሊ ብዙሕ ህዝብ ኣለዎ ነዳድ ኣለዎ ስለዚህ ጽልዋናቶም ዝተፈጥራው ምዃኑ እዮም ዝኣምኑ ኣብ መንጎ እዚኦም ክልተ ድማ እቲ ከባቢ ናይ ቀርኒ ኣፍሪካ ድማ سعود عرب مستمع كلاي منجستي الناس راح كورك آتن سلامك فترة تبل إمارات دما سلواناتا بمس نتحجر كفنقل زغلمو مجابرياناتا كون زغل زبلتو إياك السرعة تغل بجاك أبي إثيوبيا هجرات مفراسيا سميدا زلا أبي إثيوبيا جد نتحجر بعلو كفرساز ده البرايم مينستر سلوزلو نوع هيسكا أجندة خامك بارحيش زبل إمنة الله سلزي بحفشة اتبع سنة زين هجرات زياتن سفيح كوينو سعودية قبلهم كترم كتعوتو اللي تدخل مخانو بزحاتي عبنو انت واحد سعودية سألاتنا توحداتي بجاك إمارات زسأل أوني لنا بزوان إسرائيل كخالي ني إمارات قد زفتوا سبع لو كتب الكبيري أبزوان زمالتي سو إزي بأس إزي نيرترا حدا أزي أقداس كابيتالي سلمتاي بأسناتهم نيرترا يتقما يبلي اللغون إيرترا قن زين عركنات كاللوان صبو كاللوان إيرترا صبو ربحاني روين ولنا بفلاي دما سعودية زبال زي قداس تغينو تي إمارات مسوزر لو حدا قنيا كايدا نيرترا حدا قاينيرو سلازا منقوم زلو من نهارنا عبيا مسكرة إيرترا كابتي بأستي زيادة أتوكروك تركب زيادة ربحك تركب زقبرا زلو حدا نبسي الزون كم حدا أول تاوي باي برودكتيف لو كابتو كنا تبغات هذا يكون بيد أزور كان ربح له نخل قدام مخانو يزنقر زلو سلازي زين رياز لنا كنتات مستعجز له كنتاتنا عالم بفلا يزناي أب حرموز تفتيرو زلو كنتات أب قمتي تيغا إيرترا بزوع كترب حلو تخل عدلات كغفت الله كم زغل تمكيلاتات يزاربو كابو كتيلهم ناي هو واحد كان ري هو واحد كان بيجوز يخيدالو مجمريا اسكنايزيوم كلتا نسمع باش كابيني غزياوي ممحدار تግራይ ናይ ካቢኔ ኣኼባ ከም ዝጀመሩ ገሊጹ ኣሎ ሓደስቲ ኣባላት ካቢኔ ዝመዘዘ ደብረጽዮን ፈላሚ ኣኼቡ ኣብ ውሽጢ ቤት ጽሕፈት መምሕዳር ትግራይ ከም ዘካየደ ጸብጻባት ይሕብሩ ኣለዉ ኣብዚ ጉዳይ ዝዘራረብናዮ ወሃቢ ቃል ሕወሓት ሚካኤል ኣስገዶም እቲ ብሌተናል ጀነራል ታደሰ ወረደ ኣብ ማሕበራዊ መራኸቢ ዝተዘርግሐ መልእኽቲ ቅኑዕ ከም ዘይኮነ ይዛረብ በቲ ሎምኦነ ዝመለስናዮ ነባር ቤት ምክሪ ዝተሰየመ ኤርትራን ኣሜሪካን እንድሕሪ ዝምድና ተመሓይሹ ምስቲ ዘሎ ጂኦፖለቲካዊ ቁልውላዋት ናይቲ ከባቢ ናይቲ ቀይሕ ባሕሪ ኣሜሪካ ገለ ነገር ክትብያ ኤርትራ ከዓ ቅድሚ ኣይህብን ክትብሎ ፀንሐት ነገርስ ካብኡስ ገለ ክትህብ ትኽእል እያ ዝብል ስክፍታ ኣሎ ከመይ ትሪኦ ምን ያህል ኤርትራ ንኣብነት ወታደራዊ ማዓስከር ድዩ ናይ መፀኒ ቦታታት ድዩ ናይ ምክትታል ይኸውን ኢሉ ዝስከፍ ሰብ ኣሎ ሕጂ ምዚ ገዳ ማለት سكتاب بوثن يزدوان دلما ግን ንኣሜሪካ መደበራት መሃብ እንተዝለነይሩ ኤርትራ ዝሓለፈ 15 ዓመት ካልእ ኤርትራ መልኦት ነይራ ናቱ እዚ በቆንዱ እቲ ሽግር ናይ ኤርትራ ድሕነፅነት ምስ ስትራቴጂ ናይ ኣሜሪካ ዝተሓሓዘ እዩ ዓለም ንምቁፃር ክነትሮ ናብራ ድሕነፅነት ንበላ እምበር መቆፀልታ ናይ ተቕድ ናፅነት እውን ዝነበረ እዩ ንዓለም ክትቆፃፀራ እንተዳ ኮይንካ ዝተወሰኑ ከባቢታት ኣብ ዓለም ንዓቶም ክትቆፃፀሮ ኣለካ ከም ኣጋጣሚ ኮይኑ ኤርትራ ስለኩናት ዘላ ቦታ ካብ መንደብ ሓደ ገደስ መላግቦ እዩ ኣሜሪካ ንክትቆፃፀር ስለዝደለየት እያ ነቲ መሰረተ ውሳኔ ናይ ህዝቢ ኤርትራ ጓፅዛ ብሓፈሻ እዚ መስመር ናይ ንግዲ ንኣሜሪካ ክገድሳ ከም ዝኽእል እሞ ኣብ ኤርትራ እንታይ ክደሊ ትኽእል ትኸውን ኣሜሪካ ዝብል
ሕቶ ኣብ ርእሲ ኤርትራውያን ብብዝሒ ዝመላለስ ዘሎ እዩ ኣነ ድማ መልሲ ናተይ እንታይ ኢለ ን10 ዓመታት ተጸሚሙ ኩሉ ዋጋ ከፊሉ ድሕሪ ክንደይ መስገድላት ምስ ኣሜሪካ ንኽሰርሕ ብጥበብ ንኣሜሪካ ብጥበብ እዮም ኣብዚ መስመር ኣምፅኦማ እቲ ጥበብ ድማ ሚልዮናት ገንዘብ ከፊልካ ብሃብታማት ጌርካ ዶናልድ ትራምፕ ደይኮነ ብትክክል ምስ ስዑድያ ብታሕቲ ምስ ጥልያን ዝግበር ዝነበረ ርክብ ምስ ግብፂ ዝግበር ዝነበረ ርክብ ኩሉ ነገር ተደማሚሩ ሓንቲ ነገር ኩሉ ግዜ እገዳ ከመይ ጌርካ ተልዕሎ ምስ ኣሜሪካ ዘሎ ዝምድና ከመይ ጌርካ ንነዊሕ ዓመታት ኢንጂነሪንግ እዩ ኢንጂነሪንግ ከም ኢንጂነር ኮንካ ከም መሃንድስ ኮንካ ዝተሰርሐ ዲፕሎማሲ ፍረናት ኢና ንርኢ ዘለና ስለዚ ምስ ኣሜሪካ ብኸመይ ክሰርሑ እዮም እንታይ ክገብሩ እዮም ኣይ ቲንክ እቲ ኣብ ፅቡቅ ዝኾነ መረዳእታ በፂሖም ኣለው ኣብዚ እዋን እዚ whatever they do is acceptable to me ማለት ኤርትራ ብዙሕ ዋጋ ስለ ዝኸፈለት ሕጂ መፂና ኣፈጨላ የድልኒ እቲ መንግስቲ ተበላሒቱ ኣብዚ ኣብፅሂዋ ኣሎ ኣነ ብግልፂ ተዛሪበ ኣብዚ ቻነለይ እሱ ድማ እንታይ ኢለ ሌጋሲ ናይ መንግስቲ ኤርትራ ከምኡ ድማ ውርሻ ናይ ፕሬዚደንት ኢሳያስን መንግስቲ ኤርትራ ምስ ኣሜሪካ ዘለና ምትፍናን ከምዚ ኢላ ከላት ሃገር ከረክብዋ ይክእል ካዕል ናብ ዝመፅእ ወለዶ ከስግድዋ ይክእሉን እዮም ስለዚ ነዚ ሃጓፍ እዚ ፈቲሖም ኣብ ምርድዳእ ገይሮም ብሰላም ክንነብረሉ ንኽእል መንገዲ ምስ ተፈጥረ እቲ ሃገር ካብ ሓደ ወለዶ ናብ ካልእ ወለዶ ክሰግር ከላ ዝወሓደ ብድሆ ክህልዋ ይብል ነይረ ኣነ ኣብ ሓፂር ግዜ ዘሕልሚ ናተይ ክትግበር ምዃኑ ኣዝየ ሕጉስ ሰብ እየ ምክንያቱ ክንርስዖ ዘይብልና ብዛዕባ እገዳ ሓንቲ ቪድዮ ናተይ ቆሪፆም ኣብ ሶሻል ሚድያ ዝገበርዋ እስከስሙ ንኤርትራውያን ሓካይም ተሰልጥነሎም ነይራ እድምሎም ኤርትራውያን ሓካይም 5-6 ተሰልጥን ነይራ ከምኡ ድማ ብፅኑዕ ዝሓመሙ መራሕቲ ናይ ኤርትራ ወይ ገለ ይሕከሙ ነይሮም ኣብኡ ገለ ካብዞም ተቃወምቲ ከሲሶም ነታ ሕክምና ነቲ ዝግበር ዝነበረ ሰርቪስ ተቐቢሎም and people don't know this ኣነ ባዕለይ ይፈልጦ ነይረ እቲ ፀገም ነቲ ሃገር ዘጋጥም ዝነበረ ከምቲ ዝድላይ ተገልፀና ኣሎ they have so many problems ኣብ ብዙሕ ነገራት ኣብ ብዙሕ መሰናክላት ከቢድ ዝኾነ ብድሆታት ይዝሕለፍ ነይሩ ስቲል እውን እቲ ብድሆታት ኣሎ ሕጂ ክሳብ ናይ መድሃኒት ወላ መድሃኒት ንኽትረክብ ዝኽልከል ኣሎ እቲ መድሃኒት መሳርሒ ናይ መድሃኒት ንኣፅዋር ክጥቀሙሉ እዩ ዝብል ስለዚ ይዕፅሱ እዚ እቲ ፀገማት ኣገለ ነጥቢ ክታበት ንቆልዑ ዝኸውን እቲ ናይ ኣሜሪካ ሲስተም ኣብ ከባቢ የመን ኮይኑ ብሎክ ክገብሮ ነይሩ እቲ መራኸቢ ናብ ኤርትራ ዝመፅእ ክታበት ብሱዳን ብኮንትራባንዳ ያቱ ነይሩ ካብ ሱዳን ዝኩሉ ናይ ሱዳን ዘሎ ከሰላ ዘሎ ህዝቢ ዋላ መንግስቲ ሱዳን ምስ እቲ ሰንዓ ፎርም ዝበሃል ተሓጋጊዞም ኩሉ ነገር ክዕፁ ከም ዘለዎ ገይሮም ነይሮም ኣብ ሱዳን ግን እዞም ረሻይዳ ኢልካ ከምኡውን ሱዳናውያን ዳስዋይቲ መንግስቲ ኤርትራ ኣብ ሱዳን ሶፍት ስፖት ዘለዎ ፅቡቅ ዝኾነ ልቢ ዘለዎ ምክንያቱ እንቆላ ይትገዳ ከሎ ጥሒሶም ዝኣትዉ ዝነበሩ ብዙሕ ይረድዎ ነይሮም እዮም ነቲ መንግስቲ ዝርካቡ ዝኣትዉ ዝነበረ ብውይ ዝኣቱ ነይሩ እዚ ኸ ወላት መንግስቲ እናሃደኖም ከሎ እናኸዱ ዝገብርዎ ዝነበሩ ኣስተዋፅኦ ስለዚ እቲ ኣብ ኤርትራ ዝወሉ ዝነበረ ፀገም ብትክክል ንህዝቢ ኤርትራ ኣይተገልፀሉን ኣሎ እዛ ዘረባ እዚኣ ናብ ብዙሕ ሰብ ክትበፅሕ ብምኻላ ሕጉስ እየ ምክንያቱ ቃንዛ ናይቲ መንግስቲ ዝርዳእሉ የለን የስ ፀገም ናቱ ጉድለት ናቱ 1000 ግዜ ተዘሪቡ ሚልዮን ግዜ ተዘሪቡ ግን ቃንዛ ናይቲ መንግስቲ ግን ብትክክል ዝርዳእሉ ሰብ የለን ስለዚ at some point ገለ ነገር ሪፍሌክት ክንገብር ክንክእል ኣለና the pain of the government መንግስቲ ትመርሕነት ዝሓልፎ ዝነበረ ሽግርን ህዝብና ከም ዝሳቀ ዘሎ ሽግር ከም ዝገጥሞ ዘሎ ካብ ስድራና ንረኽቦ ኣለና ካብቲ መርሕነት ናይቲ መንግስቲ ዘጋጥሞ ብድሆታት ግን ኣይንገርኒ and I have heard ብዙሕ ንዓኹም ክነገረኩም ዘይደሊ ብዙሕ ካብ ተፈላለዩ ሰባት ሰማዕክዎ the pain is so deep ናይ ብሓቂ ከቢድ ዝኾነ ብድሆታት ካብ ፀላእቲ ጥራይ ዘይኮነስ ካብ ውሽጢ እውን ኣሚንካ ሸሓት ሂብካ ናብ ሓደ ዓዲ ነዚያ ፋብሪካ እዚያ ግዛኣለይ ነዛ መርከብ እዚያ ግዛኣለይ ነዚያ ነገር ግዛኣለይ ኢልካ ዝሰደድካዮ ሽተማይ ይኸውን ሽተማይ ገንዘብካ ንብረትካን ወሲዱ ከይዱ ኣብ ደገ ኮይኑ እንታይ ይብላካ ከኣስሩ ንፈቲኖም ንኽስቶ ዝገበርዎ ንኽስቶ ዝተንኮልዎ እናበለ ድማ ነቲ መንግስቲ መሊሱ ዘሎን ዘየለን ይዛረብዎ እቲ መንግስቲ ከይዛረብ ድማ ሞት ሕፁ እዩ ኮይኑ ነቲ ምስጢር እቲ ዘረባ ድማ ክወፅእ ኣይደልይዎን እዮም ስለዚ ኣብዚ ደገ ኮይና ኩሉ ዓይነት ሰብ ሓደ ዓይነት ሰብ ኣይኮን ኣብ ደገ ኮይኑ ገለ ሰብ ካብ ኤርትራ ፅቡቅ ዕድል ደልዩ ወይ እውን ኣገልግሎት ፀልዩ ወይ ዝኾነ ይኹን መንገዲ ሸተት ኢሉ ዝወፀ ሰብ ኣሎ ክንደይ ሰብ ካሎ ኣብ ዝተፈላለየ ፅላታት ዝተፈላለየ ደረጃታት ዘለዎ ዝነበሮ እሞ ብዝተፈላለየ ምክንያት ዝወፀ ኩሉ ሰብ ግን ሓደ ኮይኑ ኣብ ደገ ሻዕብያ ከም ዝበደሎ መንግስቲ ከም ዝበደሎ እዩ ስለዚ
ግዚኡ መዓልቱን ሓሊፉ ኩሉ ነገር እውን ክትንተነሎ ዝኽእል ግዜ ክህልኾን ክፈርድ ኢለ ይኮንኩ ዝብል ዘለዎ ግን ክንርዳእ ክንክእል ኣለና ኣብ ልዕሊ እቲ መንግስቲ ዝወረደ ኣደራዕን ስቃይን ክብሪ ክወሃቦ ይግባእ ግንዛቤ ክወሃቦ ይግባእ ነዚ ድማ ኣይሆፕ ሓደ መዓልቲ ብግልፂ ከምቲ ሻዕብያ ከምዚ ገይሩ ኢሉ ክፋእናቱ ንጉም ምሸት ናብ ሶሻል ሚድያ ዝረብ ዘሎ እዛ ኩላ ደገ ዘላ ብዝተፈላለየ መንገዲ ወፂያ ነቲ መንግስቲ ተፀልም ዘላ ናታ ዝገበረቶ ጉድለት ከይህሉ ደኸው ይዝረበሉ ግዜ እውን ይመፅእ ኸውን ኣነ ሕጂ እቲ ክፋእና ሓሊፍና ኣብ ፅቡቕ ንኣቱ ድሕሪ ሕጂ ኣብዚ ቻነል እዚ ብዛዕባ ህንፃ ዶ ብዛዕባ ምዕባለ ዶ ክዛረብ ከለኹ ግዚኡን መደቡን ኣኺሉ ኣሎ ማለት እዩ እዚ ቀስ ኢልና ናብኡ ክንኣቱ ኢና ክንህቡ ከማይ እንደልን ሕጂ ሪላክስ ኮይኖም ፖሊስናቶም ክንገብሩ ክንገጥፎም ኢና ናይ ሎማ ኣርስቲ ኣብ ዘለኹ ብዙሕ ፅቡቕ ፖዚቲቭ ኮሜንት ኣብዛ ቪድዮ እዚኣ ክፅበየ እቶም ዕልል ዘይበልኩም ኣብ ታሕታሸና ዕልል ናትኩም ኣብ ታሕቲ ክንፅበየ ኢና ናይ ሎማ ኣርስቲ ኣብዚ ክውደየ በዛ ጥዕምቲ ደርፊ ክገድፈኩም